ካብ ዕዳጋ ገይሱ መውፀርያ ገዚኡ እንድሕር ገይርዎስ ናይ መን በረከት ይክልዎ ካብ ዕንጨትነታ ወይ ካልእ መንሽም እንተኮይናውን ካብታ ናይ ባዕላ ስም ሓሊፋ ትገብሮ ትጠቅሞ ነገር የለን ኣብ هم መኪና የንጠልጥልዎ እዮም ብስር هم መጋየጽ ኮይን ልሪእዎ ነው እዚ ኻስ በهم ይክረነው ወይ ደሞ በهم ይከካይድ ነው ከሳኽሉ ይዝግባም ታይለሞ ታይምልከቶም ዝቀረዮም እኮ ቀዊዕ እዩ ዘምሳስያት ማለት በቃ ተርኡ እዩ ሎም እኮ ተንቀምሽና ተኸድነም እንታይ ከም ዝኽደን ኩለን እኮ ኮይነን የን በቃ ሕጂ ቀሚሽ ተኸዲና ንሕና ታይ ከም ንኽደን ኣይፈልጥን ኩሉስ በቃ እቲ መንፈሳዊ ዝበሃል ሰብ ዝሓዞ ኩሉ ኣነ ክሕዞ እየ ዝብል ካብ መኒ ንእስ ዓይነት ኣካይዳታት እዩ ዝንሄ ፍላይ ድማ ኣብ ሓደ ፀበላት እናኸዱ ብመቁጠርያ ለቀጥቀጡን ይኸው መቁጠርያ ኻስ ብስሩ ከም ዝለወልን እንድሕር ኮይኑ ልጸሎት ብቻ ይለወልን ነይሮምና መቁጠርያ ኸ ለመቀጥቀጡ ወይም ደግሞ መንፈስ ነውጽና ለውሉ ለቀጥቀጡሉ ኻስ ኮን ይኽእል ዶ ኣብ ቅድሚ ሰብ ብእምኒ ኮን ይኽእል ብሸንሸል ኮን ይኽእል ብዱላ ኮን ይኽእል ኣብ ቅድሚ ሰብ ድማ ዝወቅዑ ኣለው እቲ ናይ ባሕታዊ ስራሕ እዩ ባሕታዊ እንድሕር ኮንካ ድማ ምስ ሰብ ክትራኸብ ኣይትኽእልን እዚ ንዓይ መኒኻ ተልካኒ ፈላሲ ኣነ መነኩሴ ባሕታዊ ኣይኮንኩን ባሕታዊ ዝበሃል ሰብ ዘይሪኦ ከምኡ ዝገብር ሰውነቱ ዝቐጽዕ ሰብ ዘይሪኦ ካብ ሰብ ተፈልዩ ዝነብር ኣይኮነን ገጽ ሰበይቲ ገጽ ዝብላዕ ስተ ገጽ ሓይ ዘይርኢ ኣብ በረኻ ዝነብር ባሕታዊ ከምኡ ይገብር ብመውፀርያ ጋኔን ምውፃእ ዝበሃል የለን መውፀርያ እኮ ታራ መንሽም እዩ ምናልባት ከም ተዓንቶ ዝወልናዮ ኣብቲ መውፀርያ ዝኾነ ነገር ቀቢርካሉ ትኾይንካ ናይ መናፍስቲ መንሽሙ ንዓቶም እኳን መናፍስቲ ከላፋልፍ ወይ ዝኾነ ነገር ክገብር በስመ አብ ወወልድ ወመንፈስ ቅዱስ አሐዱ አምላክ ክርስቶስ ተንሥአ እሙታን አሰሮ ለሰይጣን ሰላም ይኩን እቲ በዓል በዓል ብርሃነ ትንሣኤ ናይ ሰላም ናይ ሓጎስ ናይ ደስታ መገብረልና ንኩልና ዓመት ክርስትና ጸሎትናን ትምኒትናን እዩ እግዚአብሔር አምላክ መዋዕለ ጾም አፍጽሙ ናብ ብርሃነ ትንሣኤው በሰላም ስለዘብቃና በሰላም ስለዘብጽሐና እቲ በዓልውን በሰላም ስለዘኸበርና አምላኽና እግዚአብሔር ዝኸበረን ዝተመስገነን ይኹን አሚን አቦና በረከታም ይጽሐኒ ለማዓንቲ ነውግዕሉ ብፍላይ ኣብ ዝርያ መናፍስትና መናፍስትኸ በህመ እዮም ልወፁ ካብ ደሞ ቀጺልና ኣብ መቁጠርያ ለሎ ዝርያ ኢና ክነዋግዕ ኣብ ዝርያ መቁጠርያ ኢና ክነዋግዕ በህመ ይልራ ስሩኸ ብስርዓት ቤተ ክርስቲያንና ለኸ እና ኣብ ዝለሎ ኣጣቁማታት ኢና ክነዋግዕና መቁጠርያ በህመ ይራ ልሊትና መጀመሪያ ሕተና መቁጠሪ ማለት መቁጠሪ ብቁሙ ትርጉሙ ኣብ ባዕሉ ዘሎ እዩ መድገሚ መቁጠሪ ማለት እዩ ታይኻ ክትቆጽረሉ ታይ ዝቆጽር ተይልና ጸሎት መቁጠሪ እዩ ንኣብነት ሓደ ሰብ ኣብ ሰዓታት ንጉሆ 3 ሰዓት ወይ ካብ ለይቲ ተጀሚርና መንፈቀ ሌሊት ንጀምርሞ ካብኡ ንጉሆ 3 ሰዓት 6 9 ሰዓት 11 ናይ ድቃስ ሰዓት እዚኦም 7 ግዜታት ኣለዉ ኣብዚኦም ጸሎት ንገብር ኢና ቶም ጸሎት ድማ ጎይታና መድኃኒትና ኢየሱስ ክርስቶስ ነዊሕ ከይኮነኩም ሓጺር ከየድኩመኩም ከይንደክም እንትውን እንደገና ዝተባታተነ ነገር ከይኸውን ድማ ጥቅልል ዝበለት ኣብ ሰማይ ዘለኻ ኣቦና ኢልኩም ጸልዩ ኢሉ ከም ዝሃበና ኣቡነ ዘበሰማያት ያትጽለ ንሳ 12 ኢና እንደግማ 12 ኣብቲ ደግማ ናይ 12 መፍለይት ምልክት ገብረላ ንሳተን ምስ ወዳእኻ እግዚኦ መሐረነ ክርስቶስ 41 ግዜ በእንተ ማርያም 41 ግዜ ትሪያላይሶን 41 ግዜ ኤሎሄ 41 ግዜ ተዘከረኒ እግዚኦ በውስተ መንግስትከ 41 ግዜ እዚኦም ንኽትብል ካብኡ ዝውስኹን ክህሉ ይኽእል እስኸም መንሽሙ እዚኦም ንኽትቆጽር በጻብዕትኻ ክጋገየካ ይኽእል እዩ ናይዞም ጸሎት እዚኣቶም መጸለይ 41 ቁጽረን 41 ኮይነን ኣብ 12 ኣብ መቁጸሪ ምልክት ጌርካ ድሕሪኡ ዘለዋ ተንስተረፋ ድማ ንወይነን ኮይነን
ዝስራሕ እዩ መውፀርያ ዝበሃል ካብኡ ሓሊፉ ቅዱሳን ኣቦታትና ናይ ድንግል ማርያም ጸሎት ድማ ኣላ ጸሎተ እግዝእትነ ማርያም ኢልና ንጽልያ ኣብ ሉቃስ ወንጌል ትርከብ ንሳ ብዕድሚኣ ልክዕ 64 ግዜ ንምድጋም ከይጋገዩ 64 መውፀርያ እንደገና ዝገብሩ ኣለዉ እታ መውፀርያ ናይታ መውፀርያ ስም ትርጉም እዚኣ እያ ጸሎት ንምግባር ክትቆጽረላ ተንጸሎት ከይትጋገስ ክትቆጽረላ እያ ካልእ ንስግዳን እውን ክጥቀመሉ ይኽእል ይኸውን ንስግዳን እውን ንሒስካ ክንደይ ከም ትሰግድ ዘለካ ክትቆጽረላ ትኽእል ትኸውን እሺ ነቦና እዚ ከበልና ስለ መውፀርያ ግን መውፀርያ ኣብ ዝተፈላለዩ ቦታት ተሓዝያ ኣብ ዝተፈላለዩ ቦታታት ደሞ ተቐመጥ እያ ከም ንሪኣ ከም ክርስቲያን ለ ከም ኣሕዋት ኣቦታት ክኾኑ ይኽእሉ ካልኦት ኣሕዋትና ይጥቀሙላ እዮም እና መውፀርያ ክትጥቀመሉ ልኽእልካ መን እዩ በመመይ ዓይነት ስልጣን ኢኻ ጽቡቕ ብቐዳምነት መውፀርያ ዝጥቀም ገዳማዊ መናኒ እዩ ካብኡ ሓሊፉ ክርስቲያን ኩሉ ክጽሊ እየ ዘን ዓንቶ ዝጸርሕዎን ሰዓታት ክጽሊ እየ ዝብል ሰብ እንድሕር ሃልዩ እውን እንተሓዞ ነውረ ይኮነን ካብኡ ሓሊፉ ጸሎት ዘይገብረሉ ሰብ ክሕዞ የብሉን እንታይ ይምልከቶ ስለ መውፀሪ እንታይ ይገብሮ እንታይ ኢልዎ ንገይፅ ድዩ ዝሕዞ ወይስ እንታይ እዩ ክሕዞ ምናልባት ኣብኡ ኮይንስሕት ሓደ ቦታት ዓበይቲ ቦታት ኣለዉ ናደገሙ ላይ ጸንሑ ዛ መውፀርያ እሞ ናይቶም ቅዱሳን በረከት ናቱ በረከት ክትሓድረኒ ኢሉ ንበረከት ወሲዱ ኣብ ገዝኡ እንተቐሚጥዋ እዚኣ ማለት እንታይ ማለት እያ ቅዱስ ኣባ ከለ ይጽልየላ ነይሩ እሞ ልክዕ ከም ዳዊት ኣሎ ቅዱሳን እውን ታሽሙ ይገብሩ እዮም ከም ዳዊት ከም ካሊእ ምሳና ሕዚ ምስቲ መሽው ስለ ዘይኸድ እምበር ይህልዎም ካልኦት እውን ዘሎ ኣብ ገዳም ዘሎ ሰብ ክወስድ ይኽእል እዩ ናይቶም ቅዱሳን ቦታት ኣብኡ ዝነብር ሰብ መውፀርያ ግን ዋላ ካልእ ዓለማዊ ሰብ እውን ክወስዳ ይኽእል እዩ ንምንታይ መውፀርያ ስለ ዝኾነት ተን ካልኦት ቀዊዕ ቀምሽ ካልእ ክወስድ ስለ ዘይኽእል ማለት እዩ ከምዚ እንድሕር ኮይኑ ወሲድዋ ንበረከት ኢሉ እንድሕር ወሲድዋ ኣብ ኢድ ኣቦ ዝነበረት እንድሕር ኮይና ከም እምነቱ ክኾነሉ እዩ ይኽእል እዩ ኢልና ክንሓልፋ ንኽእል ኢና ካብኡ ሓሊፉ ዘይመንኮሱ ኮይኖም ኣቦታት እውን ኣለዉ ኣብ ደብሪ ዝነብሩ ጸሎት ዝገብሩ ብሓፂሩ ግን ኣብ ገዝኦም ይነበሩ ኣብ ደብሪ ይነበሩ ሰብ ሓዳር ይኹኑ ሓዳር ይሃልዎም ንጸሎት ኢሎም እንድሕር ሒዞማ ጸገም የብላን ኩሉ ሰብ ክሕዛ ይኽእል እዩ ጸሎት ኣይተገበራን ሜሮን ኣይተቐበአትን ናይ ቤተ ክርስቲያን ንዋየ ቅዱሳት ተባሂላ ናብ ቤተ ክርስቲያን ክሳብ ዘይኣተወት ንመቁፀሪ ተባሂላ ክሳብ ዝተሰርሐት ማንም ሰብ ክሕዛ ይኽእል እዩ ንእሽተይ ምስታ ዝበልካያ ዘይትኸድ ግን ኣብ ገዝኡ እንጠልጥሎ ኣብ መኪና እንጠልጥሎ ኣብ ኢዱ ይኣስሮ እዚ ንምንታይ እዩ ከምኡ ዝገብሮ ንገይፅ ድዩ ወይ በረከት ኣለዎ ካብ ዕዳጋ ገዝኡ ዝገበሮ መውፀርያ በረከት የብሉን ብሓፂሩ ካብ ዕዳጋ ገይሱ መውፀርያ ገዝኡ እንድሕር ገይርዎስ ናይ መን በረከት ይክህልዎ ካብ ዕንጨትነታ ወይ ካልእ መንሽም እንተኮይና እውን ካብታ ናይ ባዕላ ስም ሓሊፋ ትገብሮ ትጠቕሞ ነገር የለን ኣብ መኪና የንጠልጥሎ ኣብ ገዝኡ የንጠልጥሎ ኣብ ኢዱ ይእሰሮ ብበረከት መልክዕ ካብ ኣቦ ዝመፀት እንድሕር ኮይና ግን ክትጠቕሞ ትኽእል እያ ብመሓዝ ደረጃ ድማ ጸሎት ዝገብር ሰብ ኩሉ ክሕዞ ይኽእል እዩ ክሕዞ ተሎ ግን ስውር ኣቢሉ ኣብ ጅቡእ ክኾን ይኽእል እዩ ኣብ ገዝኡ ክኾን ይኽእል እዩ እምበር ከም መልክዕ ኣብዚ ከም ሰዓት ብቅድሚት ኣሲርካ እውን ጸላይ ንምባል ዓይነት ስለ ዝኾነ ምስሮ ቦታትና እውን ክገብሮ ይረኣናን ሓድሽ ፋሽን ስልካ ከም መልክዕ ከም ገይፂ ዓይነት እዩ ሰብ ዝጥቀመሉ ዘሎ ግቡእ እዩ ኢለ ኣነ ይኣምንን ብመፅሓፍ እውን ዋላ እኳ መፅሓፍ ቅዱስ ስለ መውፀርያ ዝኣተወ ሕጊ ተዘይሃለወ በካይዱ ግን ትክክል ኣይኮነን ብስርለ ከም መፅሓፍ ቅዱስ ተቐመጠልኒ ሂደሎ ለሓተት ነይሮም እዮምና ኣብኡ ግን ኣልዕለ ቢሎማ ነይሮም ኣቦና ብዙሓት ግን ኣብ ከም መኪና የንጠልጥልዎ እዮም ብስርለ ከም መጋየፂ ኮይኑ ዝርእይዎ እኒሆ እዚ ኸስ ብኸመይ ክረአ እኒሆ ወይ ደሞ ብኸመይ ክካየድ እኒሆ ክስተኻኽሉ እዩ ዝግብኦም እንታይ ኢሎሞ እንታይ ይምልከቶም ዝቐረዮም እኮ ቀዊዕ እዩ ዘምሳ እዚኣቶም ማለት በቃ ተርእዮ እዩ እዚ
ካልእ ምንም መንሽም የብሉን ኣነ ዝብሎ ተርእዮ እዩ ብዙሕ ስርዓት ኣሎ ናብኡ ብዙሕ ክንኣቱ ተኮይና ሰዓቱ ሒዝና ንነጋገረሉ ብደንብ እምበር ብዙሕ ስርዓት እዩ ዘሎ ዝጎደለ ዘይምልከቶ ሰብ መን እንታይ ይሕዝ ካብ ኣብ ቤተ ክርስቲያን ካብ ዲያቆን ጀሚሩ ክሳብ ላዕሊ ዘሎ እንታይ ይምልከቶ ሎሚ እኮ ተንቀምሽና ተኸዲኖም እንታይ ከም ዝኽደን ኩለን እኮ ኮይነን እየን በቃ ሕጂ ቀሚሽ ተኸዲና ንሕና እንታይ ከም ንኽደን ኣይፈልጥን ኩሉስ በቃ እቲ መንፈሳዊ ዝበሃል ሰብ ዝሓዞ ኩሉ ኣነ ክሕዞ እየ ዝብል ካብ መኒ ንእስ ዓይነት ኣካይዳታት እዩ ዝኒሄ ናሱ ትክክል ኣይኮነን ኣብ መፅሓፍ ቅዱስ ስለ መቁፀርያ ተፀሪሑ ተኣሽሙ ዝገበረ ነገር የለን ኣብ መነኮሳት እዩ ዝፍለጥ መቁፀሪ እሺ ነቦና ቃልዮት ይስማዓልና ብፍላይ ድማ ኣብ ሓደ ሓደ ፀበላት እናኸዱ ብመቁፀርያ ዝቕጥቀጡ እኒሀው መቁፀርያ ኻስ ብስሩ ከም ዝለወልን እንድሕር ኮይኑ ዝፀሎትና لصلت بتشاي لول نيرومنا موصريا خل مقطقطو ويم دمو منفس نوصينا لول لقطقط لخاس كوني خلدو شي صبوي زوت قطو تقال بحصارا بمقطقاطيلنا اكو تزين تقما صبو سونتهم زقصحو بمبال انتنحزو صبو يمسلني ስለዚህ بموصريا خوني خيليو بحالنغ خوني خيليو بشنشل خوني خيليو بخرماج بحصير انجت بتر زمسالي كوني خيليو سونتهم زقصحو ابوتات اللويا اللويا نسو بتخكلኛ መገዲ ዝመጹ ሓሪያቶም ሓሲቦም ሰውነቶም መሳቂዮም ካብ እግዚአብሔር ክረኽቦ ዝደልይዎ ጸጋ ኣሎ ንሱ ናይ ባዕሉ ስርዓት ኣለዎ ብኡ ዝኸዱ ሰባት ክገብርዎ ይኽእሉ እዮም መንፈስኻ ኾጽ ይኽእል ናው ከመጸካ ክገብርዎ ይኽእሉ እዮም እሱ ግን መንፈስ መውጽእ ይኮነን ንንስሓ ይጥቀምሉ ኣብ መጽሓፈ መነኮሳት ብዙሕ ሰዓሽም ስለ ዘይድልን ብዙሕ ምጥቃስ ይካኣል ኣብ መጽሓፈ መነኮሳት رئسهم ناتمتمو دقاس كيمصم رئسهم زوقعو الله حالن غحيزوم اغروم زوقعو الله زوانهم زوقعو الله ككم قدلو ككم قدلهم تعشم زغبرو الله زي ግን መንፈስ ንኸውጹ አይኮን ገድሊ ያዚያ አርሳ ዝኻለት ገድሊ ያትባል ካው ሓሊፉ ሒዘያ ኸርከይ ርሳዕ ምንቲ ኣብ ቅድም ሰብ ብእምኒ ኾን ይኽእል بشنشل كوني خليو بدولا كوني خليو أو كاد مسبب دماغ وقعوا علو إذا نجنا تخكل أيكونه بحتاوي تينا بحتاو سراحي بحتاو نحركون كاد ما مسبب كتراخب أي تخيل هذا نعاي مني قاتل كان فلاسي يعني منوكسي بحتاوي أيكون كل بحتاو زبحال سب زهيري أو تقوم إزجبر تسونة تزغزع سب زيريو كابسو تفوليز نبر ايكونن جز سبيتي جز ولا سته جز حي زيري عبرخاز نبر بحتاوكم يجبري زي عبريليت كابوتا خوينكا وي منافست دموصا خوني خيليو وين قد الحسيوكا ياخد كون تخيليخا وي مسمم هارخيلكا حسيوكا ياخد كون تخيليخا زغبر نغرات بشنشل يكون بامني بموصريا يكون بجلجن ايسرحنكم زبال حقون يلن بموصريا غانين موصا زبال يلن موصريا كو تارا منشمي منالوات كم تعنتو زولنايو افت موصريا زخونه ነገር ቀቢር ካሉ ተቆንካ ናይ መናፍስት መንሽሙ ንዓቶም እንኳን መናፍስት خلافالف ወይ ዝኮነ ነገር ክገብር ዝኽእል ዕዱል እንድሕር ሓልይዎ ብኻልእ ጉዳይ እዩ ብመውፀርያነቱ ግን ናይ ቅዱስ መውፀርያ ተኮይኑ ድማ ቅዱሳን ብጭሮኦም ብመቆሚኦም ጭራኽብል ተለኹ መናሳንስ ዝዝሕዝዎ ጭራኽብል ደልየ መነሳንስ ይባሃል ኣው እንተሎ ብመቆሚያ ኣው እንተሎ ብቁራጽ ጨርቂ ብጽላለቶም ይፍውሱኹም ዝነበሩ መጽሐፍ ቅዱሳት መጽሐፍቲ ነግሩና እዮም ስለዚህ ብኸምኡ ሓደ ቅዱስ ሒዝዋ ዝነበረ መቁፀርያ ብናቱ ጸልወት እስቲ ቆጽረላ ስለ ዝነበረ ምስ እግዚአብሔር ስለ ዝተራኸበላ ማለት ይጽል ስለ ዝነበረ ምር ሳራኺዋቶ ማለት ግን ኣይኮነን ናቱ በረከተ ኣስለ ዘሎ ባኣ ክወጸለይ ይኽእል ክፍወስ ይኽእል ኢሉ ዝሓዘ ሰብ ሓደ ጸበላት ንኣብነት ንኸድሞ ጸለይሉ ማይ ጸሎት ዝወጸ ብጸሎቶም ዝወጸ ካብ መቃብሮም ዝወጸ ጸልዮም ካብ እግሮም ዝወጸ ንሕጸቢን ሓገ ለክዕ ብኸምዚ መልክዕ መቁፀርያ ዝሓዘ ዝሕዝ
باجيرو زدرس سولتون نحرحليو امنت خمخوانا متن كم كالوت ساعات كم تم كاب غزانا وصا زي مدحانيتي الكايو زي مدحانيتي الكاي يكونن نحنا بمنا سلازخونا نخيد كفوس يخيلي كاو حليفو سؤالكا موصريا غزيخا بعلها قريصكا زوان كان تقطقط قالو جن تملت امبر አይትፈልጥን ወይ ትማዓርን ሶ ዱላይ ዝኸውን ነገር የለ ብፍላይ ለማዓንቲ ብጣዕሚ ዓበይቲ ሓሳባት የመልዕለሙለይ 4-5 ሕቶታት لغصالي ተኸታተልትና ተኸታተል ስርጉት ሚድያ ሃምቲ ጽቦይና ተስፋ ገብር እታ ናይ መቆጣሪያ ደሞ እታ ዝቀሬትንና እታ ናይ መወዳእታ አቦና ለውልሃለይ መልእኽቶም አሕሊፎም እንትከዱ ኣብ ሓደ ቦታ ለቕመጣን ሓዋትና ብፍላይ ደሞ ኣብ ዓረብ ሃገር ወይም ደሞ ኣብ ወፃእ ኮይነን ለቕመጣን ይሆና መቆጣሪያ ንጥቀሚና ይላናየን እና እዚ ሃመይ ለወለድና ጠይቁልና ለብላላን እንዋየን ክሱርለ መቆጣሪያ ክንጥቀመሉ ኢና ብዙ መቆጣሪያ ጌርናስ መንፈስ ነውጽና ባዓልና ንቀጥቅጦ ኢና ለብላላን ያው እዚን خاص በህመይና ነርኤና ቦናለ መخረው ለሃለይ ልከወን ኢልና ኢልና በጣም ጽበዩ ናይ እግዚአብሔር ጸጋ መርሚርካ ይምርመርን ሰፊሕ እዩ ግን አበት ሓዙኡ ድማ ይፍለጥ እዩ ሕዝካል ቅድስና ዘይብልካ ተሪልካ መቆጣሪያቲኻ መቆጣሪያ ቀጥቂጥካ ዝወጽ መንሽሙ እንድሕር ሃልዩ ምናልባት ርእሰን ከምኡ ገይረ ነእሚኑ ኣለዋ ኣእሚኑ ኣለዋ ማለት እዩ ሰውነትን ክቀጽዓን ተለዋ ተሰይጣን ተስፈሪ ሕልዩ ዝበቃ መሲልዎ ተስንጉዚ ከእምነን ምእንታን ዲዩ ርሕቅለን ኣሎ ማለት ይምበር ብመቆጣሪያ ሰውነትን ስለዝወቃዓ ይፍውሲ መቆጣሪያ ዝብል እምነቱን የብለኝ ኣብ መጽሓፉን የለን ክመኽረን ዝደልግን ተመቆጣሪያ ንጸሎት ተዝጥቀማሉ ሰዓት እንድሕር ሃልዩወን ሰዓት ሃሊካ ይኮነ ኣይበሃልን መጽሓፍ ግን ኣፍታ ዘብጣላ ዋላ ባዕላ ኣፍታ ዝወቃዓላ ንጸሎት ተዝጥቀማላ ባኣጌረን 12 ኣውነ ዝበሰማያት ተዝደግማ 41 ግዜ ኣብ መንግስትኻ ዘክረኒ ኢለን ተዘዝርአ ነዛ መቆጣሪያ እዚኣ ብትክክል ብልቢ ብቕንዕና بحق خوينن بأمنة خجبرله يفتاري عبدالله هو خوينه كسمعني إيلن بفتاري أنت زلمونالو تزبقع بقعات بعلو قيتانا من حدنا يسوع كريستوس زاهر عمله بعلو خجل سألن يخيل يزول ملقتي زلن نمبر وقعن وصاين قانين زول أمنة يبلي سروني لنكم زول أمنة يبلي شنو بنا ساعتنا خيرهم سل المطلب معنتي بسم እግዚአብሔር ተዓሚና ነመስገን ፍላ ኣብና ቀጻሊ ሕቶታትና ቦና ለምን ተልሓስብሎ ኣማይ ጸሎት ለዓለ ሕቶታት ነው ፍለ ኣብ ምስጢራት ቤተ ክርስቲያን ኮይኖም ኣብ ምስጢረ ቀንዲልና ኣብ ምስጢረ ሜሮን ለዓለ ሕቶታት ነው ተኸታተልተናለ ብዙም ሕቶታት እዚኦም هم ጽቦይና ተስፋ እንገብር ኣውዝ ለማዓንቲ ለዋጋዕና ልግን ያው ሕቶታት እንድሕር ሃልየምኩም ብውሽጢ መስመር ኮን ይኽእል በዚ ብኮመንት ኮን ይኽእል ሕቶክ ተሓት ትኸልኩም ኣቦና ልምምላስለ التدالو يومنا أبونا بسم زهيرنا مسكن ورد الله يجزيه الله مسامح